وانا صلتي تادي مسيلكم حماتي كبر حمرت كون كتأساسي حمات خبرت لورتك مسلس باقل لنا قتليت لني وي أملاخ أبوتاتي أملاخي حمرت اسكغيرن حماتنا خبرتي أمين سلام أملاخ يزحلكم نزا فيديو زياد سماوات كتاتل زلخ محواتك عسلام مساخم يرف بلو يبلكم شمبر أبز اللهم سلامهم لا تمنحوا حتى زان تحيز الحماس يلهو حيرنا نكتاتل همزي للديو أنا عاد سلسة غالعتي እግዚአብሔር ይመስገን ድማ ሰለስቲኦም ደቀይ ሓዳር መስሪቶም ሓዳሮም ፈልዮም ኣብ ገዛኦም እዮም ዝነብሩ ኣነ እውን ከምዝሎም እርጋን ከይሓዘኒ ገዛ ነፍሰይ ክኢለ ኣብ ገዛ እየ ዝነብር ነይረ ሕዚ ግን እርጋን ላድኸመኒ ሕማም እውን ተወሲኽዎ በይነይ ድማ ክነብር ስለ ዘይኽእል ካብ ሰለስቲኦም ደቀይ ምስ ሓዲኦም ክነብር ኣለኒ ኢለ ስለ ዝሓሰብኩ ሰለስቲኦም ደቀይ ፀዊዐ ናብ ገዛይ ከም ዝመፁ ድማ ነገርክዎም ሓሳበይ ድማ ነገርክዎም እሳቶም ድማ ምሳይ ዳ ኹኒ ኢላሉ ሁላቶም ምዝራብ ጀመሩ ነዲኦም ካብ ዘለዎም ፍቕርን ናይ ምዕላይ ግዴትኦም ብምፍላጥ ይመስለኒ ሃሙ ይመስለኒ ቀደሞም ይገረንዋ ኣነ ግን ስለ ደቀይ ዘይኮንሆ ስለ ናይ ኣንስቲ ደቀይ ፍቓድ ክፈልጥ ስለልደለኹ ናይ ሰለስቲኦም ደቀይ ኣንስቲ ጠባይን ምፍላጥ ጠዋርጌ ፈለየ ንኽፈልጥ ኣብ ገዝኦም ብምሕዳር ሓደ ቅልል ዝበለ ፈተና ኣዳለኹሎም ኣዳልየለን ለኣተ እንደኾነ መጀመርያ ናፍቲ ናይ ዓብይ ወደይ ገዛ ብምኻድ ክፃወት ይውዕል ምሸት ናብ መደቀሲ ከኣት ከለኹ ንሰይቲ ወደይ ንመድሓኒት መውሓጥ ዝኸውን ማይ ኣምፅለይ ኢለ ነገርክዋ ነጊረያ ድማ ደቀስኹ ንጓ ካብ መደቀሲ ምስ ተሳኹ ንመድሓኒት መውሐጢ ኢላ ዝሃበትኒ ማይ ኣፍቲ ደቂሰሉ ዝነበርኩ ዓራት ብምድፋእ ሽንተይ እዩ ሞሊቕኒ በጃ ኽያሬታ ግበርለይ ብምባል ከይተፅርዮ ሓተትኽዋ ንሳ ግን ከይተፅርዮሲ ትረፍዋ ዓይኒ ክትርእየኒ ከምዘይትደሊ እያ ነጊራትኒ ኣይ ኣነ ድማ እዚ ሓዚነ ናብቲ ማእኸላይ ወዳይ ኸድፉ ኣብኡ እውን ፅውት ውዒለ ኣብቲ ናይ ዓብዪ ወደይ ዝገበርክዎ ነገር ኣብዚ እውን ብተመሳሳሊ እየፈፂሞዮ ኣብ ዓደገምክዋ እዋይ ናይ እዚኣኻ ዝገደደ እዩ ለይወቓዕትኒ ጥራሕ እዩ ተሪፍዋ ብስር በትሪ ተሪፍዋ ብጣዕሚ እያ ዓስዓስ ኢላትለይ ኣነ ድማ የቕሬታ ግበርለይ ኢለየ ቀልጢፈ ካብ ገዝኦም ዝወፃእኹ ንሳልሳይ ግዜ ድማ ናብ ቤት እቲ መጨረሻ ወደይ ትሕሳስ ወደይ ብምኻድ ነቲ ኣብ ናይ ክልቲኦም ደቀይ ዝገበርክዎ ትግባር ኣብኡለ ሰለስኽዎ እዛ ናይ መጨረሻ ወደይ ነዛ መጨረሻ ሰይቲ ወደይ ግን ዘይተፀበኽዎ ነገር ጋ ተዛሪባትኒ ኣደይ እንታይ ፀገም ኣሎ የጋጥም እዩ እኮ ኩልና ምስ ኣረግና ካብዚ ዝኸፈ ነገር ኮ ከጋጥመና ይኽእል እዩ ኣይትጨነቓ ኢላ ሰሓቕ ብምሕዋስ ከተስሕቐኒ ፈቲና ኣነ ድማ ጠዋሪተይ ብምርኻበይ ተሓጊሰ ኢዳ ሒዘ ብምስዓም እቲ ዝገበርክዎ ኩሉ ንፈተና ኢለ ከም ዝኾንኹ ናፍተን ካልኦት ክልተ ኣንስቲ ደቀይ ኸይደ ተመሳሳሊ ነገር ከም ዝገበርኹ ናተን ግብረ መልሲ ፅቡቕ ከም ዘይነበረ ነገርክዋ ብስውር ልቢ ድማ ነቢዓ ኣንበዐትኒ ነተን ክልተ ኣንስቲ ደቀይ ግን እቲ ሓቂ ክነግረን ስለ ዝነበረኒ ናብ ዘለኽዎ ክመፃ ብምግባር ንፈተና ከም ዝገበርክዎ ፈተና ክሓልፋ ከም ዘይከኣላ ክመሃራ እውን ከም ዘለወን ምስ ነገርክዎን ብጣዕሚ እየን ሓዚነን ብጣዕሚ ሓዚነን
وين خنسيتي ደቂ ኣንስትዮ ኣሓተይ ብዕድመን ዝሸንገላዊ ሓን ዝሸንገሉ ኣዴታትኽን ኣቦታትኽን ምእላይ ምጥዋር ማለት ንዓኽን እውን እግዚኣብሔር ዕድመ ሂብክን ኣለይቲ ጠወርቲ ደቂ ምርኻብ ማለት እዩ። ደቂ ተባዕትዮ ኣሕዋትና ብዕድመ ዝሸንገሉ ወይ ከዓ ዝሸንገላ ኣዴታትናን ኣቦታትናን ምእላይ ምጥዋር ማለት ንዓና እውን እግዚኣብሔር ዕድመ ሂቡና ኣለይቲ ጠወይቲ ደቂ ምርኻብ ማለት እዩ። ስለዚ ለሓማትና ይኹን ለዓበይቲ ከነኽብር ሃምለለና ክነገልግሎም ክንጥውሮም ሃምለለና እዩ ዝነግረና። ላብዚ ክብሪ ሲቀአና እሞ ለሓማትና ሃመዴና ክንርኢ ለኩሎም በቃ ወለድና ክንርኢ ወለድኻ ክብር ወለድኻ ጥራሕ ብስጋ ወለድኻ ይኹን ዓበይቲ ኩሎም ወለድና ስለዝኾኑ ክነኽብሮም ሃምለለና እየ ካብዚኣ ተማሂረ ማለት እዩ። እና ኣኽበርቲ ሓማቶም ይግበረና ዓበይቲ ክነኽብር ደሞ ይሓግዘና እግዚኣብሔር ኣምላኽ ማለት እዩ። እዘን ሓማት ግን ክጎርሓ ወይ ፈተና ሃየትን ከይትፍተና ሃየ